سلام كما يتصنفوا فتواتن كبراتن تقطعتل تددوي تي في مساعة زدالنا لكم حسرتن وانا زينات هاتجنا لكم قريبنا لنا كتكتاتلنا عدمنايو بكندي أرستنت بتاتهم فليمنا لنا نجونوسايدر سرعات بلزقنا بمقلاس نتغراي ترايز يكونس كونتات إثيوبيان مبرق أفريقيان ون زقير عدل كنفترينا كبلو حلافي بيرو قديات كوميونيكيشن تغراي دكتور أبراهام حقوس قليتهم حزب تግራይ ጀምሮ ሰራዊትና የምጥንኻር መንቅስቃስ አበርቲዑ ከቀጽለሉ ከም ዝግባ አዛዝ አርሚ 22 ተጋዳላይ ገብረ እግዚአብሔር ገብረ ሰላም አገሊጾም ዘለናሉ መድረኽ አሞንጎ ድህነትን ብርሰትን ኮይና ከም ህዝቢ ክንውስን ግድን አብዝብለና መድረኽ ስለዘለና ህልውናና ንሙሓዝ ዘኽለና ምድላው ክንገብር ይግባእ ክብሉ ሓላፊ ቢሮ ልማዓት ከተማን ኮንስትራክሽንን አይታለም ገብሩ አድገሊጾም أبزوب سبيناو معراب تግራይ ወረዳ ታሕታይ ቆራሮ ለ1.3 ሚሊዮን ፈልስታት ከም ዝተተኸሉ ቤት ጽሕፈት ዘፈር ቁጠባት ወረዳ አፍሊጡ መንግስት አብይ አህመድ ዘካይዶ ዘሎ ሀገራው ዘተ ብዙሕ ብዶታት ይገጥሞ ከም ዘሎ ተሓቢሮ ናብ ዝርዝሩ ሰጊርና ለና ምስዕለታው ዜናታት ቢንያም ሓድሽ ሰናይ ምክትታል نجونوسايدر سرعات بلزقنا بمقلاس نتغراي تراي زيكونس كونتات إثيوبيان مبرق أفريقيان ون زقير عدل كنفترينا كبلو حلافي بيرو قديات كوميونيكيشن تغراي دكتور أبراهام حقوس قليتهم مزازم مدرخ الزبط نبهيراو برسات أب كتما مقالة خايديوم أبت مدرخ ملئختي منجست تغراي زقربو حلافي بيرو قديات كوميونيكيشن تغراي دكتور أبراهام حقوس جونوسايدر سرعات بلزقنا حزب تغراي كم حزب كمبركخن كابغص امدر كتفن كم تغراي دما كاب كارتا عالم كتحكخ أبلغ لتغراي مسكحك جنوسايد فتصيم يلوم يكون مبر حزب تغراي كم قدمو تاريخون مننتون عقيبو عين برسن بمبال كم حزب مكيتو عالم زسدمم تاريخ صريحو هلون وكقصل زخولو كنتات كم زفتر غليطوم ربحاتات حزب تغراي بسلاماو منገድ ክነጣጥሕ ንኽእሊና ብዝብል በውዕል ፕሪቶሪያ ተኽሲ ብረት ተጠውይሉ እኳ እንተነበረ ባህጊ ጸላአ ግን ህዝብ ትግራይ ምትፋእ ስለዝነበረ ህዝቢ ብሰላሕታ ንኽጠንፍ ክሰርሕ ጽንሕዩ ሕጅውን ይቅጽለሉ ኢሎም ምንተ ሰላም ተባሂሉ ዝተገብረ ትዕግስቲ ሰላም ዘምጽ ዘይኮነስ ከም ኢሉን ተቐጺሉ ከም ህዝቢ ከም ዘይንህሉ ብምርዳእ ዝተወንዘፈ መንግስቲ ትግራይ ተመሊሱ ውሽጣው ጸገማት ብምትዕርራይ ህዝባዊ ኮንፈረንስ የካይድ ከም ዘሎ ረድዮም ዘበት ንብሄራዊ ብርሰት ብዝብል መሪ ሓሳብ ካብ ክልል ክሳብ ጣብያ ብዝተኻየዱ መድረኻት መላእ ሕብረተሰብ ዝተሳተፈሉ ከም ዝነበረውን ገሊጾም ኣብ ዝተኻየዱ መድረኻት ከም ህዝቢ ኣይነበርስን ክንህሉ ኢና ኣብ መሬትና ኣብ ግዛኣትና ክንህሉ ኢና ነዚ ደፊኡ ንዝመጽእ ክንምክት ኢና ዝብሉ መልእኽትታት ዝተመሓላለፉሉ ምንባሮም እውን ተዛሪቦም ላላውነት ትግራይ ደፊሩ ሰራዊት ኣሰሊፉ ህዝቢ ትግራይ ክጭፍጭፍን ከጥፍእን ንዝመጽእ ጆኖሳይደር ስርዓት ብልጽግና ከምቲ ኣብ 8 ወርሒ ዝተሰርሐ ተኣምር ሕጂ እውን ብሓድነት ክምክት ኢሎም ንጆኖሳይደር ስርዓት ብልጽግና ኣብ ዝሓፀረ ግዜ ተቃሊስና ንትግራይ ጥራይ ዘይኮነስ ንኢትዮጵያን ምብራቅ ኣፍሪቃን ናብ ዝሓሸ ደረጃ ንምብጻሕ ክንሰርሕና ከብሉ ድማ ዶክተር አብርሃም ተዛሪቦም ብጆኖሳይደር ብልጽግና ህልውና ሓደጋ ዝበጽሖም ካልኦት ክልላትን ጎረባብት ሃገራትን እውን ይምክቱ ከም ዘለው እዮም ገሊጾም ኣብ ቀጻሊ ግዛኣታዊ ሓድነት ትግራይ ብምርጋጽ ዕድል ትግራይ ናብ ዝሓሸ ደረጃ እንብጽሐሉ ክኸውን እዩ ክብሉ ገሊጾም ኣብ ውሽጢ ዓዲ ይኹን ኣብ ወጻእ ዘሎ ትግራዋይ እታ ዓቐብ ንመወዳእታ ግዜ ኢድ ንኢድ ተተሓሒዙ ሻማ ኢሉ ንኽወጻእ እውን ዛውዒቱ ኣቕሪቦም እዚ ንምትግባር ድማ ቁርፀኛ ዝኾነ መሪሕነት መንግስቲ ትግራይ ከም ዘሎ ኣረድዮም ጆኖሳይዳዊ ኩናት ኣብ ልዕልና ተፈጺሙ እቶም መጻጻእና እቲ ጆኖሳይዳዊ ኩናት ከም ህዝቢ ካብ ገጽ ምድሪ ክንሕካኽ ክንጠፍእ ትግራይ ትበሃል ዓዲ እውን ካብ ካርታ ዓለም ክትሕካኽ ከም ህዝቢ ክንበርስ ተሓሲቡ ብውሱን ዓቕምን ሓይልን ናይ በይንና ኣይንኽእሎምን ካልኦት ዓቕምታት እውን ክንውስኽ ክንክእል ኣለና ተባሂሉ ናይ ውሽጢ ዓድስ ናይ ደገስ ቴክኖሎጂስ ኩሉ ዝበሃል ሓይሊ ሰብን ጋዓገልጠምን ተኣኪቡ እዩ ኣብ ልዕሊ ትግራይ መስካሕክሕ ዝኾነ ጆኖሳይዳዊ ኩናት ክፍጸመልና ክኢሉ ማለት ከም ዝርኢ ንኽንበርስ ማለት ይኹን እምበር ዘርእና ይበርስን መሬትና እውን ኣይቁረስን ታሪኽና ባህልና ቋንቋና ዓቂብና ከምቶም ወለድና ዋጋ እናኸፈሉ መስዋዕት እናኸፈሉ ዓቂቦም ዘውረሱና ንሕና እውን ታሪኽናን ባህልናን መንነትናን ዓቂብና ከም ዘርኢ ክንቅጽል ኢና ኣይንበርስን ኢሉ ህዝቢ ትግራይ ኣብ ግንባርስ ኣብ ደጀንስ ኣብ ወጻእ ዓድስ بحدا لبي بحدا هرمات
مكيتو عالم كدنمم زخاله مستنكر سرحون سريحو مالتي نزو كله قعقلتم نزو كله حيل سراويت عب حصير اوان صراريغو كاب كبابي زوصلو كنتات تفطيرو هلونو كقصل زخلو كنتات ون فطيرو مالتي يخون امبر بسلا خوينات غودات خوينات ون لعل حزب تግራይ كردون كغنزبون زخيل سلا زيلا سلام انتهالي خوينو ربحاتاتنا تدراديرنا بسلام او منقد خنطاطح نخيلينا تباهيلو وعلى بريتوريا تفريمو ناي سلام هواهو كنقس دمص برات طاطاو كبل استغبرلو خنطات تفطيرو نيرو مالتي اتباهغن فلوطي اتباهغ صلاي فلوط سلا زخونا حزب تግራይ ابزخاللو بحيل برات كيچفلق كبرس ابزي كاللو بشمس ممع سلام بصلاحتا حزبنا خصنت بحمام بطميت كله ناي تግራይ بهغن دليتاتن زبحال بمولو نعصها كماسن كم حزب خطف ناي مغبار بهغن دليتن ون كم مجمريو سلا زنورو تحيل برات سلا تمكته سلا زي كالته زي كوينو قصيلون بصلاحتا حزبنا نمطفا زتسرح سراح كلاتنا نفلطوينا مالتي ناي مجمريا غزياو ممحدار نايز جونسايدر سرعات زي اجندا بتግራይ نمتكال زخدو رحقات سفيح نوحين ينيرو كله فت محاور نسو زنبره مالت ايكونن قول في بوتا حيزم زنورو اكالات جن اجندا بلصقنا اجندا طفات حزب تግራይ كساسيو بتግራይ زخدو رحقات كلاتنا نذكرو ينيرو مالتي يخون امبر هزون حزبنا ودبنا استراتيجيك حيلتات تግራይ بزكايد وقالسي زم حيلتات زيوم ناب دنبኦም كحوس استغبرلو خنات تفطيرو افتخال ايزور ناي غزياو ممحدار وانو ون انتخونه بتمساسالي بهق تግራይ كرغاغص ايكالن كوم يلو زقصللو خنات اغاطيو مالتي سلاذ هزون كل ነገር تعجسنا استمزابله حزبنا بطميتنا موتا بحمامنا موتا قربتون عصمون تطابيقو نارنا ينهلنا من انت سلام كبحال بزح تعجستي تحاليفو اذا خناتات زي كم يلون تقصيلو ترجم كم زي بلو خم حزبون حزبي انايلنا دوكن بالزين خلال خناتات كفتر سلا زخيل منغستي تግራይ بحزب استمرص منغستي نمربتو تمليسو نتزيزانف زمنايو مخته كزازمو خخيل الله خمرح خخيل الله نا حزب تግራይ مرحነት ተሩውን ክጻወት ክኽእል ኣለዎ حزب تግራይ ዝጀመሮ ሰራዊት ናይ ምጥንኻር መንቀሳቐስ አበርቲዑ ክቅጽለሉ ከም ዝግባእ አዛዝ አርሚ 22 ተጋዳላይ ገብረ እግዚአብሔር ገብረ ሰላማ ፎረም ገሊጾም ኣብ ከተማ መቀለ ዘበት ንብሔራዊ ብርሰት ብዝብል መሪ ሓሳብ ክካየዱ ናይ ዝቐነዩ መርሃ ግብርታት መዛዘሚ መድረኽ ኣብ ዝተኻየደሉ ነዚሎም ኣብቲ መድረኽ ዝተረኸቡ አዛዝ አርሚ 22 ተጋዳላይ ገብረ እግዚአብሔር ገብረ ሰላማ ሰራዊት ትግራይ ዝተወሃበሉ ወቅተን ምዕዋት ኣብ ዝኽእሎ ጥንኩር ቁመና ምህላው ገሊጾም بوعلى بريتوريا استمسرت غزياو ممحدار بشوم سلام ادك سراوي تግራይ ንምፍታሕ ይሰርሑ ምንባሮም ዘዘኻኸሩ ተጋዳላይ ገብረ እግዚአብሔር ፎረም ህዝብ ትግራይ ምስ ውድቡ ሕወሓት ኮይኑ አይፋል በመዋሉ ግና እቲ መንቀሳቐስ ምብራዓን ገሊጾም ሰራዊት ትግራይ በህዝቡን መንግስቱን ዝተወሃበሉ ወቅተን ምዕዋት ቀትርን ለይትን እንከይበለ ጥንኩር ምድላዊ ገብር ምህላውን ዝጠንከረ ቁመና ሙናንን ውን አብሪሆም ህዝብ ትግራይ አበበብ መዋዕሉ ዝገጥሙ ወጸላእትና ሰዓረ መምጡን ኣብ ዝዋን ከጽንቶ ይህንደድን ዘሎ ጆኖሳይደር አገዛዝ አብልጽግናን ምትፋዕ አሊሙ ዝጀመሮ ሰራዊት በኃይል ሰብን ሎጂስቲክስ እና ምጥንኻር መንቀሳቀስ አበርቲዑ ንኽቆጽለሉውን ተጋዳላይ ገብረ እግዚአብሔር ገብረ ሰላማ አሕፎረም ጻውዒ ተቕሪቦም ዘበት ንብሔራዊ ብርሰት ዝብል ሰፋሕት መድረኻት እቲ ብጸላእትና ስሕበት ማእኸል ለልዮም ብናይ ውሽጥን ብናይ ደገ ጥንታውያን ጸላእትና ስለ ልቦና ሞራል ህዝብ ትግራይ ሓድነት ህዝብ ትግራይ ኣብቲ ቁልፊ መለለይ ተጋሩ ዝኾነ ካብ ቀደም ወለድና ጀሚሩ ናይ ውሽጢ ዓድስ ናይ ባዕድ ወራራት
كون أنت بهال تولو أو حدا تريبو طاليان مكيتو ناوش تعدي مليلي هاي لسلاسة درجي تغالي سو سعر حزبي حجي ناينوح على هم وش تاو دغمتاتنا تبليصهم حزب تግራይ ሓደ ናይ መጨረሻን ከጥፉ ኩሉ ፈላላያትና አሊና ኣብ ሓደ ተረዩና ኣብ 8 ወርሒ ዓለም ዘስደመመ መቀይሮ ነጥቢ መስተንክራው ስርሒት ዝሰርሐ ህዝቢ መሪሕ ውድብ መንግስትን ካብ ውሽጥና ብዝወቀሉ ከዳዓት ኣፍታ ናይ ተጋሩ መለለይት ባህሪ حدنتن سبنان بسنو البنا مزبنا فرح تقدلينا فرح وقع يدلن سلاميو حريانا نزغفلنا يا مسواتي ترجم ألوا غيرم حجي قتي من نزنر فتناتات بزي زبت بهرا وبرست زبل أب تقرأي تلاعيل زلو ودنا إذا كونفرنس زي كتما مقالة ما أقل بوليتيكا ما أقل إيكونومي ما أقل نقصنانا ما أقل دبلوماسي كم تشما سمينا وتكوخو ناو كلن أب تحتي قصرنا أب تحت منقصنا زلوا زواتاتن كابزو تحت سأل زلوا زوا دوغحي اتونا تحرانا نافتنا يتمالوي وان درجو وان شعبيا ابزنا جساي طرنت زنورا ونن حرانن بزو كونفرنس زي ثلاثه نغرات كساخع بشم سراويت تግራይ بشم 42 ملكتي كتحلالي في دلي حدا حزب تግራይ تابروان بشم طراتاتن بقوطاتن كفافيلهم افتحدنتنا ترباريبهم بشم سلام اتكنا خفتحو ناي وشتنان توم نفلطم صلاتنان زراوارو لازنور نجر ناي مسبار قداماي علامه اتخالاي سراويتنا حجي زلو قمنا كلاتكم تفلطوا ولا زقت ما يقتمنا فتناتات سراويتنا مفراس مرحتنا يميلنا خبرحنا إلا زعمنا يوم منقستنا إلنا زعمنا يوم تستسر حتى قبارات كلها هناك من فلطو كاب حيل سم واحد لعلي حيل سم الناس عدكنا الناس لعلي أو شنو لبنا تتصوتوا وتبتع مع حد جنيا زخنا تقباراتهم زيك ممكن سراويتنا أو كل جنبارات مش ملوك أمانة الله أبوته الله حزون كم تمرح شرحنا زبط نويرا برست صلاتنا حمد دو خيتنا نفتح عدك إلن زبل استسا خلق أمانة حيز الله زلنا على مدرخ مونغود حنا نتن برستن كوينا كم هزبي كنوسن جدن أبزبلنا مدرخ سلزلنا هلونا أنا محازق لنا مدلاو كنجبري جبا كبلو حلافي بيرو لمعات كتمان كونستراكشن تግራይ أيت عالم قبر واحد جليتهم سرحتنياتات بيرو لمعات كتمان كونستراكشن تግራይን بيرو إندستري تግራይን أبوانا كنتات هيوم مدرخ زتكايدهم أبت مدرخ استرخبو حلافي بيرو لمعات كتمان كونستراكشن تግራይ أيت عالم قبر واحد زلنا على مدرخ أمونغو دحنتن برستن كوينا كم هزبي كنوسن جدن أبزبلنا مدرخ سلزلنا هلونا أنا محازق لنا مدلاو كنجبري جبا كبلو تجاربهم حزب تግራይ نسلام كابزلو ودليتن تبغوسون نوعلي بريتوريا تتسفيو زخفل مسوات خفيل يزبولو أيت عالم أبز حجوان كابزي جنوسايدر بسرعات بلتقنا سلام مصباي زي يخون مخان قليتهم سرعات بلتقنا من قدتات سلام عطيو كم هزبي كنتنتن تنبركخنا كنبرن تفريدولنا اللو زبولو أيت عالم كم بيهر كنتنت سراويت كام معتاق جميرو كساب متحاسن من محاشن حق منقستي يسر حلو كبل قليتهم
ስለዝኾነ ድማ ህዝቢ ትግራይ እዚ ሓይሊ እዚ ካብ ምቕባር ወጻኢ ካልእ መማረፂ ከም ዘየለ ተረድዩ ነፍሲ ወከፍ ትግራዋይ ኣብ ምጉልባት ዓቕምታት መኸተ ክስለፍን እጃሙ ከበርክትን ከም ዝግባእ ሓቢሮም ጠንካራ መንግስቲ ጠንካራ ሰራዊትን ጠንካራ ህዝብን ቁልፍ ዓወት መኸተና እዩ ዝበሉ ኣይተኣለም ነዚ ድማ ኣብ ምጥንኻር ደጀንን ግንባርን ጽኑዕ ፖለቲካውን ቁጠባውን ርክብ ክህሉ ምስራሕ ናይ ግድን ከም ዝኾነ ገሊጾም ስለዝኾነ ድማ ኣብ ቃልስን መኸተን ዝነበረ ሓይሊ ናብ መስርዑ ክምለስ ኣለዎ ዝበሉ ኣይተኣለም ዘየጋደለ ስድራ ድማ ከጋድል ጻውዒ ተቕሪቦም በኻል ወገን ውሽጣውን ድሕንነትን ጸጥታን ምርግጋጽ ኣካል መኸተና ምግባር ግድን እዩ ዝበሉ ኮይኖም ከም ህዝቢ ብዝኾነ ይኹን ጸገም ዘይናወጽ ጥንኩር ስነ ልቦና ብምውናን ኣብ ኩሉ ምንቅስቓሳት ትኩራት ኮይና ክንምክት ይግባእ ኢሎም መሪሕነት ህወሓት ዝነበርዎ ጸገማት ብምቕራብ ኣብ ምድሓን ሓለዋት ትግራይ መሪሕ ኮይኑ ይሰርሕ ኣሎ ዝበሉ ኣይተኣለም መሓውራቱ በዚ መንገዲ ምህናጽ ከም ዝርከቡ እውን ገሊጾም ኣብ ዞባ ሰሜናዊ ምዕራብ ትግራይ ወረዳ ታሕታይ ቆራሮ ልዕሊ 1.3 ሚልዮን ፈልስታት ከም ዝተተኸሉ ቤት ጽሕፈት ዘፈር ቁጠባታ ወረዳ ኣፍሊጡ ሓምለዋይ ልምዓትና ንቁጠባዊ ህልውናናን ድሕንነትናን ብዝብል መሪሕ ሓሳብ ዕለት 10 ሓምለ 2018 ዓ.ም ብውዒ መንፈስ ዝጀመረ ዓመታዊ ወፍሪ ተኸላብ ፈልስታ ወረዳ ንሎም ዘበን ተባሂሎም ዝተዳለዉ 1,378,000 ፈልስታት ሙሉእ ብምሉእ ተተኺሎም ኣለዉ ኢሎም ምክትል ሓላፊ ቤት ጽሕፈት ዘፈር ቁጠባን ናተሓባሪ ከይዲ ስራሓት ተፈጥሮን ወረዳ ታሕታይ ቆራሮ ኣይተ ሃይለማርያም ገብረ ህይወት ኣብ ዝሃብዎ መብርሂ ካብቶም ዝተተኸሉ ፈልስታት እቶም 764,000 ኣብ መንግስታዊ ጣብያታት ፈልሲ ዝተረፉ 614,000 ፈልስታት ድማ ብውልቂ ሓረስቶት ዝተዳለዉ ምዃኖም ገሊጾም እቶም ፈልስታት ኣብ ዝተሓረዩ 17 መፋስሳት ናጻ ወፍሪ ዕቀባ ሓመድን ማይን ኣብ ዝተኻየደሎም ከባብታት ብውልቀ ነበርቲ ኣብ ዝተዳለዉ ቦታታትን ኣብ ቀጽሪ መንግስታዊ ኣብያተ ዕዮን ከም ዝተተኸሉ ኣይተ ሃይለማርያም ወሲኾም ገሊጾም ካብቶም ዝተተኸሉ ፈልስታት ከም ኣውሊዕ ባህር ዛፍን ጎሞረን ዝበሉ ኣግራባትን ከም ማንጎ ኣቮካዶን ዘይቱንን ዝኣመሰሉ ንምግብነት ዝውዕሉ ቆምቲ ተኽልታትን ይርከብዎም ክብሉ ድማ እቶም ምክትል ሓላፊ ኣረድዮም ንዕውትነት ተወፍሪ ተኸላፈልሲ ብርክ ዝበሉ ነበርቲ መላእ ሰራሕተኛታት መንግስትን ኣባላት ህዝባዊ ፖሊስን እታ ወረዳ ብልዑል ወነ ከም ዝኸተቱ ዝሓበሩ ኣይተ ሃይለማርያም ኣብ ተወፍሪ ተኸላ ዝተረኣየ ዕዙዝ ተሳትፎ ኣብ ዘላቒ ሓለዋን ክንክንን እውን ክድገም ጻውዒ ተቕሪቦም መንግስቲ አብይ አሕመድ ዘካይዶ ዘሎ ሃገራዊ ዘተ ብዙሕ ብድሆታት ይገጥሞ ከም ዘሎ ተሓቢሩ መንግስቲ አብይ አሕመድ ዘካይዶ ዘሎ ሃገራዊ ዘተ ዝተሓላለኸ ጸገማትን ምፍታሕ ዝዓለመ ምዃኑ ስርዓት ብልጽግና ዝገልጽ ይኹን እምበር እቲ ዘተ ካብ ፈለማኡ ናይ ተኣማንነት ጸገም የጋጥመሎ ከም ኦነግን ፌደራላዊ ኮንግረስ ኦሮሞን ዝኣመሰሉ ሓያላት ተቃውምቲ ውድባት መንግስቲ ፖለቲካዊ ባይታ ከም ዘጽበቦ ኣባላቶም ከም ዝእሰሩን ኣብያተ ጽሕፈቶም ከም ዝዕጸውን ብምጥቃስ ካብቲ መስርሕ ቦኺሮም ኣለዉ ብጀካዚ እቲ ኣብ ክልል ኣምሓራን ኦሮምያን ዝካየድ ዘሎ ቀጻሊ ውግእ ነቲ ብሓደ ኢድካ ቃታና ሰሓብካ ብኻልኣይ ኢድካ ዘተ ምጽዋዕ ዝብል ኣገባብ መንግስቲ ኣብ ትሕቲ ሕቶ ምልክት ኣትይዎ ይርከብ መንግስቲ ትግራይ ብወገኑ ኣብ ዘውፅኦ መግለጺ ነቲ ብኮሚሽን ሃገራዊ ዘተ ዝካየድ ዘሎ መስርሕ ሕጋውነት ዘይብሉ ክብል ብምንጻግ ስምምዕ ሰላም ፕሪቶሪያ ብምሉእነት ዘይምትግባሩን እቲ ኮሚሽን ብመንግስቲ ዝተዓብለለ ምዃኑን ከሲሱ እዚ ድማ እቲ ዘተ ንኹሎም ወገናት ዘሳትፍን ብሓቂ ናጻን ክኸውን ከም ዝግባእ ብዙሓት ዝመጎቱሉ ነጥቢ ኮይኑሎም ኢትዮጵያ ንዘመናት ዘሳቀያ ፖለቲካዊ ምስሓባት ብሰላማዊ መንገዲ ንምፍታሕ ብመንግስቲ ዝተጸውዐ ሃገራዊ ዘተ እያ ተካይድ ዘላ ይኹን እምበር እቲ ሃገር ካብቲ ዓሰርተታት ዓመታት ዝቐጸለ ዓንኬል ውግእን ፖለቲካዊ ዓመፅን ወፅያ ነባረ ሰላም ኣብ ምርግጋጽ ገና ከቢድ ብድሆታት ይገጥማ ምህላው እዩ ዝግለጽ ነባር ዲፕሎማት ሕብራት ሃገራትን ክኢላ ኣህጉራዊ ሕግን ኣይተ ባይሳ ዋቅዋያ ኣብ ኢትዮጵያ ስልጣን ብሰላማዊ መንገዲ ናይ ምስጋር ተመክሮ ዘይምህላው ነቲ ሕጂ ዝካየድ ዘሎ ጻዕርታት ሰላም ቀንዲ ዕንቅፋት ክኾኖ ከም ዝኽእል ይሕብር ኣብ ታሪኽ ሃገር ስልጣን ንምጭባት ኮነ ንምዕቃብ ዝውሰዱ ስጉምትታት መብዛሕትኡ ግዜ ብውግእን ብዕጥቃዊ ግጭታትን ዝተሰነዩ ምዃኖም ድማ ሓያሎ ተዓዘብቲ ይሰማምዑሉ ኣይተ ባይሳ ምስ ቢቢሲ ኣብ ዝገበሮ ቃለ ምሕተት እቲ ኣብ ኢትዮጵያ ሱር ዝሰደደ ናይ ውግእ ባህሊ ብኸመይ ንሰላማዊ ዘተ ዕድል ከም ዝኸልኦን ካብ ዓለም ለኻዊ ተመክሮታት እንታይ ክመሃር ከም ዝከኣልን ሰፊሕ ትንታነ ሂቡሎም እምበር ከስፍትዋትን ክብራትን ተኸታተልቲ ደደቢት ቲቪ ነሰዓት ዘዳልናልኩም ዜናታት ነዚኦም ይመስሉ ስለትምክታልኩም ኣመስጊና ብኻልኦት ሳብ ዝራኸበ ሰሰናይ ንዓኹም